በስመ አብ ወወልድ ወመንፈስ ቅዱስ አሃዱ አምላክ። ስንክሳር 4 ነሐሴ። ሰላም ኣብ መላእ ዓለም ትርከቡ ፍትዋት ህዝበ ክርስቲያን ከመይ ኣለኹም? እምበኣረይከስ እዚ ስንክሳር ነቕርቦ ዘለና ንህዝበ ክርስቲያን ዓብ በረኸትን ኣብ መንፈሳዊ ህይወትና ድማ ዓብ ጽንዓትን ደገፍን ክኾነና ስለ ዝኽእል ኩልና ልቢ ኢልና ክንሰምዖ ይግባእ። ሕጂ እምበኣር ናብቲ ዋና መልእኽቲ ክወስደኩም። 4 ነሐሴ በዛ ዕለት እዚኣ ንጉስ ሕዝቅያስ ወዲ ኣካዝ ካብ ዘርኢ ዳዊት ካብ ነገድ ይሁዳ ኣዕረፈ። ድሕሪ ንጉስ ዳዊት ከምዚ ጻድቕ እዚ ኣብ ውሽጢ እስራኤል ንጹህ ንጉስ ኣይነገሰን። ኩሎም ነገስታት እስራኤል ብዘይካኡን ብዘይካቲ ድሕሪኡ ዝነገሰ ኢዮስያስን እንተዘይኮይኑ ጣዖት ኣምሊኾም እዮም። ንሱ ምስ ነገሰ ንጣዖታት ሰዓሮም፣ መስዋዕትታቶም ኣፍረሰ። ብዘመኑ ኸዓ ንእግዚኣብሔር ኣጸቢቑ ባህ ኣበሎ። ኣብ መበል 14 መንግስቱ ናይ ፋርስ ንጉስ ሰናክሬም መጺኡ ንኢየሩሳሌም ከበባ። ንሱ ሰናክሬም ንጉስ ጽኑዕን ኣጸቢቑ ኸዓ ሓያልን ነበረ። ብዘመኑ ከምኡ ዝበለ ብርቱዕ ኣይነበረን። ኩሎም ነገስታት ኣሕዛብ ከዓ ይፈርህዎ ይእዘዝዎ ኸዓ ነበሩ። ሕዝቅያስ እውን ካብኡ ፈርሀ። ብዙሕ እመሃለኣኸሉ እንተኾነ ብእኡ ድማ ኣይዓገበን። ነገሩ ግን ሰናክሬም ብቁጥዓ ናብ ሕዝቅያስ ንልዑል እግዚኣብሔር ከይተረፈ ዝጸርፍ መልእኽቲ ለኣኸሉ። ናይ ጽልኢ መሓላ መሓለሉ። ንኢየሩሳሌም ሃገርካ ከጥፍኣየ ኣምላኽካ ካብ ኢደይ ከድሕነካ ኣይክእልን እዩ እናበለ ኣፈራርሆ። ሕዝቅያስ ከዓ ነዚ ሰሚዑ በኸየ፣ ክዳውንቱን እውን ቀደደ። ከምዚ እናበለ ከዓ ናብ እግዚኣብሔር ጸለየ። ኦ ጐይታይ፣ ሰናክሬም ንጉስ ፋርስ ዝብሎ ዘሎ ንስኻ ትፈልጦ ኢኻ። ንኣማለኽቲ ኣሕዛብ ደምሲስዎም እዩ። እንተኾነ ንሳቶም ኣዕፃውን ኣእማንን ስራሓት ኢድ ሰብ ደኣ እምበር ኣማልኽቲ ይኮኑን። ንስኻ ግና በይንኻ ንዘለዓለም ሓቀኛ ህያው ኣምላኽ ኢኻ በለ። ካብኡ ሕዝቅያስ ናብ ነቢይ ኢሳይያስ መልእኽቲ ለኣኸ። ሰናክሬም ዝብሎ ዘሎ ነገሮ ህዝቡን ሃገሩን ከድሕን ናብ እግዚኣብሔር ክጽሊ ለመኖ። ኢሳይያስ ከዓ ብቓል እግዚኣብሔር መለሰሉ። እግዚኣብሔር ቅድሚ ሎሚ ኣብ ኩሉ ምድሪ ከምኡ ዝበለ ተሰሚዑ ዘይፈልጥ ዘደንቕ ግብሪ ኣብ ሰናክሬም ክገብር እሞ ጽናዕ ኣይትፍራህ በሎ። በታ ለይቲ እቲኣ መልኣኽ እግዚኣብሔር ቅዱስ ሚካኤል ወሪዱ ካብ ሰራዊት ሰናክሬም 185,000 ቀተለ። እቶም ዝተረፉ ካብ ድቃሶም ምስ ነቕሑ ወይ ድማ ምስ ተንስኡ ድማ ሰራዊቶም ተወዲኦም ረኣይዎም። ንሳቶም ድማ ምስ ንጉሶም ናብ ሃገረ ፋርስ ሃደሙ። ንጉስ ሰናክሬም ከዓ ኣብ ቤት ኣምላኹ ክሰግድ ኢሉ ምስ ኣተወ ደቁ ቀተልዎ። ሕዝቅያስ ከዓ ዳሓነ፣ በቲ ሓቅነቱ ድማ ህዝቡን ሃገሩን ኣድሓነ። እቶም ሰራዊቱ ከዓ ሰናክሬም ምስ ሰራዊቱ ሓዲግዎም ዝሃደመ ንብረቱ ኣከብዎ። ብድሕሪ እዚ ከዓ ሕዝቅያስ ሓመመ፣ ክመውት ከዓ ቀረበ። ነቢይ ኢሳይያስ ናብኡ መጸ እሞ ብኸቢድ ሓሚሙ ጸንሖ። በል ክትመውት ኢኻ፣ ስለዚ ተላቦ ቤትካ ኣመሓድር በሎ። ሕዝቅያስ ከዓ ብብኽያት ናብ እግዚኣብሔር ጸለየ። እግዚኣብሔር ከዓ ይቕረበለሉ። መሊሱ ንኢሳይያስ ልኢኹ ድማ ካልእ ተወሳኺ 15 ዓመት ከም ዝወሰኾ ነገሮ። ሓቂ ከም ዝኾነ ብምንታይ ትእምርቲ ክፈልጥ እየ ኢሉ ንኢሳይያስ ምስ ሓተቶ ጽላሎት ፀሓይ 10 ደረጃ ወይ ድማ 10 ስጉምቲ ንድሕሪት ተመልሰ። ትንቢተ ኢሳይያስ ምዕራፍ 38 ቁጽሪ 8። ብዛዕባ እዚ ኸዓ ኩሎም ነገስታት ምድሪ ንሕዝቅያስ ፈርህዎ፣ ገጸ በረኸት ኣምጽኡሉ። ንሳቶም እግዚኣብሔር ምስኡ ከም ዘሎ ፈለጡ።
ኣብ መንበር መንግስቱ 29 ዓመት ተቐመጠ ኩሉ መዋዕል ህይወቱ 54 ዓመት ነበረ ንእግዚአብሔር ባሃበሎ ካብኡ ብሰላም ኣዕረፈ እታ ዝጸለያ ጸሎት ኣብ ትንቢተ ኢሳይያስ ኣብ ምዕራፍ 38 ተጻሒፋላ በረኸት ኣምላኹ ምሳና ይኹን ንዘለዓለም ዓለም ኣሜን ጸሎት ንጉስ ሕዝቅያስ ትንቢተ ኢሳይያስ ምዕራፍ 38 ካብ ቁጥሪ 9 ክሳብ መወዳእታ ሕዝቅያስ ንጉስ ይሁዳ ሓሚሙ ነይሩ ምስ ሓወየ ዝጸሓፈ መዝሙር ምስጋና ኣነ ኣብ ሰዊት ዕድመይ ከለኹ ገና ዕድመይ ከይጸገብኩ ከለኹ ናብ ዓዲ ምዉታት ክኸይድ ኢለ ሓሰብኩ ደጊም ኣብ ምድረ ህያውያን ኮይነ ንእግዚአብሔር እወ ንእግዚአብሔር ኣይክርእዮን በልኩ ናብ ዓዲ ምዉታት ምስ ከድኩ መሊሰ ሰባይ ክርእኒ ኢለ ሓሰብኩ ከምቲ ዝተነቕለ ድንኳን ጓሳ ህይወተይ ፈረሰት ካባይ እውን ተወስደት ከምቲ ዓላማይ ካብ መዋጥር ዝቖርጾ ዝጥቕለል ጨርቂ ህይወተይ ተጠቕለለት እግዚአብሔር ንዕድመይ ዘሕፀሮ መሰለኒ ሙሉእ ለይቲ ብስቓይ ከእዊ ሓደርኩ ንሱ ግና ከም አንበሳ ንኹሉ ኣዕጽምተይ ሰባበሮ እግዚአብሔር ንዕድመይ ዘሕፀሮ መሰለኒ ድምፀይ ደኺሙ ከም ለኻኺቶን ከም ራዛን ጭቕጭቕ በልኩ ከም ርግብውን ቈዘምኩ ናብ ሰማይ ኣቢለ ብምጥማት ተሓለልኩ ኦ እግዚአብሔር እጭነቕ ኣለኹ እሞ ኣድሕነኒ እንታይ እሞ ክብሌ ዝተዛረቦ እግዚአብሔር እዩ ዝገብሮ ኸዓ በዓል እዩ ኩሉ መሪሩኒ ኣሎ ድቃስ እውን ኣብይኒ ኣሎ ኦ እግዚአብሔር ኣሕውየኒ ብህይወት እውን ኣንብረኒ ኣነ ኸዓ ንዓኻ ጥራይ እናገልገልኩ ክነብር እየ እነሆ እዚ ዓብ ምረት እዚ ንሰላመ ይኮነ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ ንስኻ ንኹሉ ሓጢኣተይ ናብ ድሕሪ ዝባነይ ደርበኻዮ ዓዲ ምዉታት ዘለዉ ኣየመስግኑኻን እዮም ምዉታት ኣይውድሱኻን እዮም እቶም ናብ ጉድጓድ ዝወርዱ ብሓቂኻ ተስፋ ኣይገብሩን እዮም እቲ ህያው ከምዚ ኣነ ሎሚ ዝገብሮ ዘለኹ እቲ ህያዊው ዘመስግነካ ወለዲ ንደቆም እሙን ከም ዝኾንካ የፍልጥዎም ኦ እግዚአብሔር ኣሕዊኻኒ ኢኻ ብህይወት ክሳዕ ዘሎና ብመሰንቆ ክንዝምረልካ ኣብ ቤት መቕደስካ ድማ ከነመስግነካ ኢና እዚ ጸሎት እዚ ንጉስ ሕዝቅያስ ወዲ ኣካዝ ንሞት ምስ ቀረበ 15 ዓመት ከም ዝተወስኾ ዝጸለዮን ዘመስገነን እዩ በረኸቱን ረድኤቱን ምስ ኩልና ህዝበ ክርስቲያን ይኹን ቀጺሉ እውን በዛ 4 ነሓሰ ዳዊትን ኣሕዋቱን ሰማዕትነት ተቐበሉ ፊልጶስ ናይ ሃገረ ስንጋር ደቡብ ግብፂ ድማ ምስኦም ሰማዕትነት ተቐበለ በረኸቱ ምሳና ይኹን ንዘለዓለም ዓለም ኣሜን ቀጺሉ እውን በዛ ዕለት እዚኣ ኣባ ማቴዎስ ኣዕረፈ እዚ ቅዱስ እዚ ከም በጊዕ ማቕ ተኸዲኑ ኣብ በረኻ ተቐመጠ ንሱ ንመርምህናምን ንሳራን ነታ ካብ ለምጻ ዘንጽሓ ብክርስቶስ ዘእመኖም እዩ ምስጋና ንክርስቶስ ይኹን እግዚአብሔር ብጸሎቱ ይመሓረና ንዘለዓለም ዓለም ኣሜን ምንጭ ጽሑፍና ስንክሳር ትግርኛ ዜና ቅዱሳን 4 ነሓሰ እዚ መደብ ንኣሕዋትና በረኸት ክካፈሉ ሸር ንግበረሎም ከምኡውን ሃናፅ ርእቶ እናጽሓፍና እዚ መንፈሳዊ ቻነል ንኸዓቢ ደገፍኩም ኣይፈለየና ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን